ሽሽታውያንን ወረርትን አንጻር ህላወ ህዝቢ ትግራይ ተላዒሎም ኣብ ልዕሊ ህዝቢ ትግራይ ማእለያ ዘይብሉ ግፍዒ ስለ ዝፈፀሙ ደቆም ብተግባር ፀላእቲ ሓሪኖም ናብ ኣባላት ጅግና ሰራዊት ትግራይ ተፀንቢሮም በጃ ህዝቢ ኮይኖም ይቃለሱ ከም ዘለው ሰለስተ ደቆም ዘጋደሉ ወለዲ ነበርቲ ከተማ ፍረወይን ገሊፆም መርሃዊ ጋር ማርያም ሕመራ ነይሩ ሰሊጡ ድዩ ተኦፊሩ ድዩ ነጊዱ ድዩ ይፅውረኒ ነይሩ እቲ ሓደ ጉናይ ኣብ መቐለ ኮይኑ ፎርኖ ነይራቶ እቲ ሓንቲ ጉን ብዚ ብሽኸት እያ ትሰርሕ ነይራ ዓወትና ስሒዝና ክንምለስ ኢና ግርና መልኢና ንክንከድ ንገድ ነገዳይ ሕረስ ሓረስታይ ዝብል ዳኛ ንክነምፅእ ኢሎም እዮም ከይዶም ደቂ ሓደ መብራህቲ ገብረአንያ ይበሃል እቲ ኸልኣይ ከዓ መሓር ገብረአንያ ይበሃል ሳልሳይ ከዓ ደስተኣለዎን ገብረአንያ ይበሃል ኣነ እውን ብዕለት 6 መጋቢት 72/1 ተቓሊሰ ኣነ እውን ማለት እዩ ናተይ 3 ናይ ሓወይ 1 ደቂ ሓፍተይ ከዓ 5 8 ሰብ ጠቕለላ ተቐሊሶም እኒኤው ማለት እዩ ተስፋ ማርያም ተስፋይ ሽፈር እዩ እቲ ንእሽተን ድድሓጭን ምጭን ዳጣውላ ግዛዕ ምጣ ይፅጋዕ ነይሩ ኣማን ተስፋይ ምድያታት ይዕሪ ፎርነ ይሰርሕ ዳባኒ 2 ቆልዕ ኣለዉ እዚ ርሕርሑ ሃገር ይዓቢሉ ሓሪን ወፅ ሕዳር ዛእተ ታሕሳስ ሰሎሞን ኣርኣያ ዝበሃል ወደይ ጥቅምቲ ድማ ተምሃራይ ዝነበረ 10 ክፍሊ እዩ ንሱ ድማ ብድልዮቲ ማንም ንዓተ ይበሎ ናፍቲ ቐርሲ ኸይዱ ብድሕሪ ድማ ሓንቲ ድማ ሰላም ትበሃል ድማ ኣብ ታሕሳስ ወርሒ ሕዚ ዝለሓለፈ እያ ኸይዳ ኣብ ልዕሊ ህዝቢ ትግራይ ሰፍ ዘይብል በደል በዞም ፀላእቲ ከም ዝበፅሐ ድማ እቶም ወለዲ ኣባላት ጅግና ሰራዊት ትግራይ ይገልፁ ምስ ፈለስቲ መላምል ቆልዑ ቀሺ ኩሉ ዘይቀረየ ኣባላሽ እዮም እዮም ዘይጎርጎ የለ ህዝቢ ተረሽኒ ህዝቢ ተሓሪድ እዩ ደቂ ኣንስትዮ ተገፊፈን እየን ደቂ ኣንስትዮ ከዓ ተደፊረን እየን ሓወይ ሻዕብያ ብጥይት ኣውፅኡ ቀትሉለ እዩ እዚ ከቢድ ጨናነ ገዛይ ሓሪሙና ኣነ ልባዕለይ ኩሉ ከተማ ሙሉእ ገጹ ሓሪምዎ ሽልማት ደውሪዩ ንብረት ደውሪዩ ፍቓደ በረካ ልዕለሉ ሰዓት ነይሩ እዩ ኣደዳ ወረራይ ኮይኑ እዩ ዓቕሙ ዝፈቐደሉ ኩሉ ትግራይ ዘላቐ ሰላምን ምርግጋዕን ንኽትረክብ ናብ ኣባላት ደቂ ህዝቢ ጅግና ሰራዊት ትግራይ ክፅምበርን ኣብ ምቅዋፅ ፋሽታውያን ክሳተፍን እቶም ወለዲ ፀዊዖም ሓደ 2 ኢለ የብሉ ድሕርሕር ዝበለ ላብ ናይ ንኣትዩ እምነትና ሒዙ ክወፅእ እየ ልምና ጠቕለላ ፀላኢ ኣብ ዘለዉ ቦታ ከይድ ንክድምሳስ ኩሉ ህዝቢ ከም ብሓድሽ ወነ ናህርን ሒዙ ከዓ ንፀላኢ ክድምሰስ ኣለዎ ማለት እዩ እዚ ትግራይ ኩሉና ተወዲብና መዋርጭ ኻረይ እንተዘይፈለየና ብብዓቕምና ተወዲብና ክነጥፎ ኣለና ዝብል ሓሳብ እዩ ዘለና እታ ፀገም እታ ሽግር ኩሉ ይርእዋ ተሃዳም ጉያ ኩሉ ይርእዋ ኣነ ግን ካብቶም ደቀይ ሓሪኖም ወፅኦም እቶው ዚ ለለ እውን ክሕርን ኣለዎ ቃለስ ኣለዎ ሓራ ዘይወፃ ከባቢታት ትግራይ ሓራ ኮይነን ዝተመዛበሉ ወገናት ድማ ብዘላቒ ናብ መረበቶም ንክምለሱ ፀላእቲ ትግራይ ንሓንሳብን ንሓዋርን ተቃቢፆም ትግራይ መሰል ዓርሰ ውሳንኣ ንክተረጋግፅን ኣብ ጎኒ ጅግና ሰራዊት ትግራይ ኮይኖም ቃልሶም ከም ዘሐይዱ ድማ እቶም ወለዲ ኣረጋጊፆም